عزو سلامتنا تقبلوا فنوانا تكاتلو خبرات تعزبتنا نلو مسولس عسى تغلطة قنبط كلتشن عيسان شدشان تدالوه حدي زيناتات حزلكم قريبا له مكتالكم بخبر عدم فلما كان تاتو حيالو سبب سلطان إيرترا معاتي إيروبا تسنبيلهم إثيوبيان أمريكان كلتي أو نايم كلخال سمع تفراريمان ليج عرب أب قداي سودان إثيوبيان هتوس أخيبا أكايدو بنتاغون كان معجي تقالعم زي فلتو بزعبا زي تلاليفو زقل سندات زرقحو چاينا أب هلو قلولا ما أكلاي مبرق زلوها مرقتي بنوتر قليتا أب لعلوي منقس زقات أما مكفال كابينة بريطانيا إذن كالئن بزرزح حجركم كأربي كتكاتاتولني بخبر عدم حالو مينيسترات إيرترا أب تصنبر معالتي إيروبا كم ترغبو بيت صحفة وكيل حبرة إيروبا أب تهاجر حبيرو اتي أب رئيسة ما أسمرا استغايدة ناي كبر عدومات مينيستر قدايات وصعي عثمان صالح زركبهم لعلو وصف السلطان منقستي ترغبهم نيرهم أمباسد نايتي حبرت جوانا دارمين أب زابطو مقلتي حبرة إيروبا مس إيرترا أب لزب متحقازن سلام زتمسرته تصمدو كجبر قرن مخانو تزاريبا زمدنا براسلسنا اسمران بسنكتي أب إيرترا زولو حماقات تحازا سبعو مسلات زصعب اجداتات كالئ فليات اب زبان عالم لخون قديات حرفي في متصنحو يفلات مينيستر عثمان زركبهم سبب سلطان إيرترا اب زحلف معلتات بتماسسل اجباب نمعت ناصنت امريكا كتصمبلو مرأيون مرأي كابتنا بعلاون دغاون تنصلو نموصاخ كايدو صنحو ناي صمدو تبغسوتات كيكونا ايترفنيو ابزني اوروبا حبرت صمبل مينيستر زينا يمانا غبر مسقل مينيستر ميريتن ماين تسفاي قبر سلاسن مينيستر فتحي فوزي هاشمن كم ترغبو اتي امباس زوصو سلطات يملكت أمريكان إثيوبيان أبقرنا أفريقيا تصتا نمرقات نمدفعان كلتاو سمع خمس فرما قليتان صحافة قدايات أمريكا ماركو روبيو مينيستر قدايات وصاي إثيوبيا جيديون تيموثيوسن أمونغو أمريكان إثيوبيان كلتاو زتا نمتكبر واشنطن دي سي أبز نبر أخيبا ترخبهم نيروم زي أمريكا أبلع لإيرترا تنبير زولو أقدا كم أتلعلو أبتو قلتلو زلا أوان مستاقن دمت أرتي إيرترا زخونة إثيوبيا كلتاو سمع تقبر زلا أموغي إيرتران إثيوبيان بسنكتي أفدق بحري زي بلا إثيوبيا أب قداي وانت بحري بترغاغامي كاب قدماي مينستر أبا حمد جميلو بستفالالو يسمى زتهاجر حتو يلعل بمهلاو زن كلتا هاجرات ناب داغماي كوينات كأتوا أبزس قالو زلو أمريكا مسكلتي إن هاجرات زلو زمدنا تدلي زلا أبزو وانزي أب إيران زلو وقع مصعب هرموزن نقيه بحر كما أقداسي متعلالة في نقدي مسمر ما أكلاي بحرن إيسانا قداسنتو نعزز أبز مسألو أمريكا قبل على إيرترا زتنبرة قدا كم تلعلو تحبر زلا كل جزء قيب عارين عالماوي كتبان وسانو كان تغنى زباقنا أفريقيا جن بسنك وقع السودان مسحاب سوماليان سقات قجت إيرتران إثيوبيان تداخمي مصنحو يقلت دقفتي إيران زغون عطوقات حيلتات حوت يمن نمتصابو بابي المندبن كعصو مخانوم اب زفارار بلو زلو اوان مستالعلي شحن 200 كيلومتر قماقم قيح بعري زلو إيرترا زمدنا نمعياش وانا استراتيجيكو سقمت مخانو كعبر صنحيو بمسرو تريتورس زرعي سند كفل قديات وصاي أمريكا ناب استفالاليو هاجرات ابزلاخو مذكر أمريكا نتي ببريزنت جو بايدن اب 2021 زفرمولو اجدا زنبر اوات كسرزو مخانا يقلت اتي اب 2021 زتنبر اجدا سفيح خوينو نوتادرات تكال إيرتران نغزا اسلف هقدفن كمو نحلف هاجرا ودحنت إيرترا زعلمي نيرو إيرترا بشحن 993 كاب إثيوبيا ناصنتا غاب تركب جميرا بسنك استفلالي زباهم مسحاب اب تحت استفلالي اجدادات كتصنح تجديدا اب 2009 إيرترا نعطوقات الشباب سوماليا تدقفيا بزبل كسي دحال مرتعو زي ترخبو بحبرات هاجرات اجدا تغيرلا نيريو ابليكيشن إنسان حدا استنبر اجدا دما مستعب سيميناو كفال إثيوبيا كل تግራይ نبره بوق تتحازو زمصيو زباوان دبلوماسينيتات كم زغلصو زي أمريكا توزدو يا زباه زلو سغمتي واشنطن نتي إثيوبيا بحيل اف دغ بحر نمركاب تريو زلا دليت كم زي تدقف زملكت ملختيو اترويترز تملكتو سند منغست أمريكا بحيل اف دغ بحر نمركاب زغبر زخونه يخون فتنه كم اتقاوم إثيوبيا بتدغاغامي غليصاتلا نيرايا يبل أمريكا قبل عليت زنبرتو أجداتات كتلعلو تدالو خمزلا زقلت صبصبات تسفا زمغانو إيرترا غليصيا أبزي أمونغ أمريكان إثيوبيان تختيمو زلو كلتي سمع أبز ملكت بأمريكا أبز وصا مغلصي مارك روبيو إثيوبيا أملا مبرا أفريقيا أمغدال جچت أجداس ترا خمزلو غليص يبل أمريكان إثيوبيان أبز ختمو سمع زرب حبريتا كوا انت زي وصا مينستر غدات وصا إثيوبيا جن زباون سلامون صتا علمن كلتين هاجرات أمكلها صتان بحبار كسرع خمت السماعة حبيرو بريزيدنت دونالد ترامب ناب سلطان كاب زمص اتحزو زمدنا أمريكان إثيوبيان أوت رقم صنحه
ይፍለጥ። ፕሬዝደንት ኣሜሪካ ኢትዮጵያ ኣብ ሩባይ ኣባይ ግድብ ምህናፅ መጠን ናይቲ ናብ ሱዳንን ግብፅን ዝውዕዝ ዘጉድል ብምባል ዝኸስስ። ትራምፕ ተወሳኺ እቲ ዓቢ ግድብ ብገንዘብ ኣሜሪካ ከም ዝተሃነፀ እዩ ዝገልጽ። ኢትዮጵያ ግን ነቲ ክትነድጎ ትስማዕ። እቲ ምስ ፕሬዝደንት ዶናልድ ትራምፕ ጥቡቕ ርክብ ዘለዎ ፕሬዝደንት ግብፂ ዓብደልፈታሕ አልሲሲ ምህናፅ ዓቢ ግድብ ህዳሴ ንቐረብ ማይ ሃገሩ ዓቢ ስጋኣት ምዃኑ ብምግላጽ ኣብ ምህናፅ እቲ ግድብ ዘለዎ ተቓውሞ ብተደጋጋሚ የስምዕ እዩ። ላዕለዋይ ኣማኻሪ ኣብ ጉዳያት ሃገራት ዓረብን ኣፍሪቃዊ ጉዳያትን መስዑድ ቡሎስ ሎሚ ኣብ ኤክስ ኣብ ዝለጠፎ ጽሑፍ ምስ ብሚኒስትር ጉዳያት ወጻኢ ጊድዮን ጢሞቴዎስ ዝምራሕ ልኡኽ ኢትዮጵያ ከም ተረኸበ ኣፍሊጡ። ቡሉስ ኣብ ጽሑፉ ብዛዕባ ሩባ ኣባይን ዓቢ ግድብ ህዳሴን ኢትዮጵያ ሃናፅ ዘተ ኣካይድና ኢሉ። ብተወሳኺ ኣብ ሱዳን ነባሪ ሰብኣዊ ዕርቅን ሰላምን ንምርግጋጽ ዝግበር ኣህጉራዊ ጻዕርታት ከምኡውን ዞባዊ ምርግጋጽ ንምድፋዕን ዘለዎ ሓባራዊ ተወፋይነት እንከላይ ንጸጥታ ቀይሕ ባሕሪ ኣብ ዝምልከት ከም ዝተዘራረቡ ሓቢሩ። ኣብ መወዳእታ ኣብ ክልቲኣዊ ንግዳውን ቁጠባውን ጉዳያት ዕድላት ወፍሪ ኣሜሪካ ከም ዝዘተዩ እውን ገሊጹ። ሊግ ዓረብ ኣብ ጉዳይ ሱዳን ኢትዮጵያን ህፁፅ ኣኼባ ኣካይዱ። ሱዳን ኣብ ልዕሊ ኢትዮጵያ ዘቕረበቶ ክሲ ብዝምልከት ሊግ ዓረብ ህፁፅ ኣኼባ ከም ዘካየደ ጸብጸባት ሚድል ኢስት ሞኒቶር ይሕብር። ሊግ ዓረብ ሱዳን ካብ ኢትዮጵያ ዝበፅሓ መጥቃዕቲ ዘቕረበቶ ክስታት ንምርኣይ ብ10 ግንቦት ኣብ ካይሮ ህፁፅ ኣኼባ ኣካይዱ። ብመሰረት ማዕከናት ዜና ግብፂ እቲ ኣኼባ ዝተዓፅወ ሱዳን ካብ ኢትዮጵያ ዕላማ ዝገበረ መጥቃዕቲ በፂሕኒ ኢላ ዝገበረቶ ጉዳይ ንምዝታይ ዘቕረበ ሕቶ መሰረት ዝገበረ እዩ። ኣብቲ ኣኼባ ኣምባሳደር ሱዳን ኣብ ካይሮ ወኪል ኣብ ሊግ ዓረብን ኢማድ ዓዳዊ ሱዳን ካብ ኢትዮጵያ ተደጋጋሚ መጥቃዕቲ ከም ዝበፅሓ ገሊጹ። እዚ ህፁፅ ዘተ ሱዳን ኣዲስ ኣበባ ኣብ ሃገራዊ መዕርፎ ነፈርቲ ካርቱም ዕላማ ዝገበረ መጥቃዕቲ ሰብ ኣልቦ ነፋሪት ኢዳ ኣለዋ ኢላ ብምኽሳስ ንኣምባሳዳ ካብ ኢትዮጵያ ንምኽክር ኢላ ድሕሪ ምፅዋዓ ድሕሪ ሒደት መዓልታት እዩ ዝካየድ ዘሎ። ሚኒስትር ጉዳያት ወፃኢ ሱዳን ማሃይ አል ዲንሳለም ኣብ መጀመርታ ናይ ዘወርሒ ኣብ ዝሃቦ መግለፂ ካርቱም ምስቲ መጥቃዕቲ ዘተኣሳስር መርትዖ ከም ዘለዋ ገሊጹ ነይሩ እዩ። ኢትዮጵያ ነዚ ክሲ ነፂጋቶላ። ሚኒስትር ጉዳያት ወፃኢ እውን ድማ ነቲ ክሲ መሰረት ዘይብሉ ክብል ገሊጽዎ። ብሰንኪ መጻኢ ቀዳማይ ሚኒስትር ብሪጣንያ ዘንቆሎ ኣብ ላዕለዋይ መንግስቲ ዘጋጠመ ምክፍፋል ካቢነ ሚኒስትራት ሎሚ ንግሆ ብወግዒ ክእከብ እዩ። ብርክት ዝበሉ ሚኒስትራት ሰር ከም ስታመር ካብ ስልጣኑ ዝወርድ ግዜ ክቐምጥ ይፅውዑ ኣለዉ። እዞም ሚኒስትራታት ዘቤታዊ ጉዳያት ሻባር ማሕመድ እትርከቦም ሚኒስትራት ኮይኖም እቲ ቀዳማይ ሚኒስተር ካብ ስልጣን ዝወርደሉ ሰሌዳ ግዜ ክቐምጥ ኣለዎ ድዩ ኣይግባእን ኣብ መንጎ ዝብሉ ውሕዳት ኣባላት ካቢነት ሚኒስትራት ምዃኑ ተፈሊጡ። 6 ሓገዝቲ ሚኒስትራት ዝተሓተ ደረጃ መንግስቲ ዘለዎም ስታመር ስራሕ ደው ከብል ወይ እውን ንዑ ንምትካእ ዘኽእል ግዜ ገደብ ክቐመጥ ድሕሪ ምፅውዖም ተተኪኦም ኣለዉ። ከምኡውን ቁፅሪ ናይቶም ሰርኬር ካብ ስልጣን ክወርድ ዝፅውዑ ኣባላት ባይቶ ዕዮ 72 በፂሕሎ። ኣብ ዝርዝር ናይቶም ብሶኒ ካብ ስልጣኖም ተኣለዩ ሓገዝቲ ሚኒስትራት ጆን ሞሪስ ውልቃዊ ጸሓፊ ባይቶ ፒፒኤስ ናይቲ ንመሪሕነት ክወዳደር ዝኽእል ጸሓፊ ጥዕና ዌስ ስትሪትን ዘጠቓለለ እዩ። ሞሪስ እቲ ቀዳማይ ሚኒስትር ድሕሪ ሕጂ እምነት ህዝቢ የብሉን ኢሉ። ካልኦት ሰርኬር ካብ ስልጣን ክወርድ ዝፅውዕ ሰብ መዚ እውን ኣለዉ። እቲ ቀዳማይ ሚኒስትር ኣቐዲሙ ኣብ ዝሃቦ መግለፂ እቶም ተጠራጠርቲ ከም ዝተጋገዩ ብምግላጽ ስርሑ ደው ከም ዘየብል ተዛሪቡ ነይሩ እዩ። መንግስቲ ጌጋታት ከም ዝፈጸመ እኳ እንተኣመነ ኣብ ዓበይቲ ፖለቲካዊ ምርጫታት ግን ከም ዘይተጋገየ ገሊጹ። እንተኾነ እቲ ትማሊ ቀዳማይ ሚኒስትር ካብ ስርሑ ክወርድ ዝግባእ ጸቕጢ ሓይሉ ውዒሉ ኣሎ። ብተወሳኺ ኣባላት የማናዊ ሰልፊ እቲ ሃገር ስታመር ክወርድ ይፅውዑ ኣለዉ። ኣብ መላእ ዓዲ እንግሊዝ ኣብ ዝተኻየደ ከባባዊ መረፃ ሰልፊ ዕዮ ዳርጋ 1500 ኣባላት ባይቶ ምስኣነ ደገፍ ንሪፎርም ዓባይ ብሪጣንያ ወሰኽ ምስ ተረኣየ ሰልፊ ግሪንዊንድ ኣብ ለንደን ካልኦት ከተማታት ደገፍ ብምርካቡ ኣብ ልዕሊ ሰርኬር ጸቕጢ እናሓየለ መፂሉ። ሰልፊ ሌበር ኣብታ ንሓደ ዘመን ፖለቲካዊ ዕብለላ ዘስተመቐረላ ዌልስ እውን ካብ ስልጣኑ ተባሪሩ እዩ። ካብ 129 መናብር ባይቶ ስኮትላንድ ድማ 17 ጥራይ ሒዙ። እዚ ድማ ኣብ ውፅኢት ምርጫ ስኮትላንድ እቲ ዘኸፍአ እዩ። ሞሪስ ኣብ ዝሃቦ መግለፂ ኣባላት ባይቶ ሕፁያት ሰልፊ ዕዮን ኣብ መወዳእታ ብዘይወዓልዎ ውሳነ ተነቒፎም ኢሉ። ዋላ እኳ እቲ ቀዳማይ ሚኒስተር ዝከኣሎ ፃዕርታት እንተገበረ መረፅቲ ዘድመፅዎ ለውጢ ክመርሑ ኢሎም ኣይቅበሉን እዮም ይብል እቲ ኣባል ባይቶ ሄግሳም። እምነት ህዝቢ ዳግማይ ንምርካብ መንግስቲ ዝኣትዎ መብፃዓ ንክፍፅም ዘኽእል ሓድሽ መራሒ ኣብ ቦትኡ ከም ዘሎ ንምርጋፅ እቲ ቀዳማይ ሚኒስተር ንረብሓ ሃገርን ውድብን ክብል ካብ ስልጣኑ ዝወልደሉ ሰሌዳ ግዜ ከቕምጥ ኣለዎ ይብል። ፔንታጎን ቅድሚ ሕጂ ተቃሊዖም ዘይፈጡ ብዛዕባ ዘይተለለዩ በረርቲ ነገራት ይፎ ዝገልጽ ሰነዳት ዘርጊሑ። እቶም ሰነዳት ኣብ መሬት ዝርከቡ ሲቪላዊ ኣብ ወርሑ ዝበፅሑ ጠፈርተኛታት ዘቕረብዎ ምስክርነት ዘጠቃለለ እዩ። እዞም ንሓያሎ ዓሰርተታት ዓመታት ናብ ህዝቢ ዘይወፁ ሰነዳት ብትእዛዝ ፕሬዝደንት ኣሜሪካ ዶናልድ ትራምፕ ብኢንተርኔት ተዘርጊሖም ኣለዉ። ፕሬዝደንት ትራምፕ ቅድሚ ሕጂ ኣብ ጉዳይ ዘይተለለዩ በረርቲ ነገራት ዘሎ ልዑል ተገዳስነት ኣብ ግምት ብምእታው
ነዞም ሰነዳት ክዝርግሖም ምዃኑ ቃልኣት ነይሩ እዩ። ኣብ ዘቐረበ ዓመታት ኣብ ኣሜሪካ ብዛዕባ ህላወ ዞም በረርቲ ነገራት ዘሎ ህዝባዊ ተገዳስነት ዳግማይ ወሲኹሎ ብ2022 ኮንግረስ ኣሜሪካ ድሕሪ 50 ዓመታት ንመጀመርታ ግዜ ብዛዕባ ዘይተለለዩ በረርቲ ነገራት መግለፂ ሰሚዑ። ሰራዊት ኣሜሪካ እውን ኣብዚ ጉዳይ እዚ ዝያዳ ጉልጽነት ንምርኣይ ቃልኣት ኣሎ። ኣብ መርበብ ሓበሬታ ሚኒስትር ምክልኻል ኣሜሪካ 161 ሰነዳት ቀሪቦም ኣለዉ። ተወሰኽቲ ሰነዳት እውን ክዝርግሑ መደብ ተታሒዙሎም ኣሎ። ምዝርጋሕ ናይዞም ፋይላት ዝመጽእ ፕሬዚደንት ኣሜሪካ ነበር ባራክ ኦባማ ኣብ ለካቲት ኣብ ዘካየዶ ቃለ መሕትት በረርቲ ነገራት ኣለዉ ግናኸ ኣነ ኣይረኣኹም ብምባል ነቲ ጉዳይ ዝያዳ ኣቓልቦ ከም ዝረክብ ድሕሪ ዝገበረ እዩ። ብድሕሪ ኦባማ ኣብ ካልኦት ቦታታት ህይወት ክህልው ከም ዝኽእል ብመጽናዕቲ ዝከኣል ምዃኑ ንምግላጽ ዘኣምበር ኣብ ግዜ ስልጣኑ ዝኾነ መርትዖ ከም ዘይተረኣየ ኣነፂር እዩ። ኣብቲ ወርሒ እቲ ትራምፕ ንፔንታጎን ምስ ግዳማውያን ፍጡራት ኣልያንስ ካብ ዓለም ወፃኢ ዝርከብ ህይወታውን ዝተፈላለዩ ሰማያዊ ተርእዮታት ከምኡውን በረርቲ ነገራት ዩፎን ዝተታሓዙ ሰነዳት ክዝርግሕ ኣዚዙ። እቶም ተዝርጊሖም ዘለዉ ሰነዳት ንዓሰርተታት ዓመታት ምስጢራውነት ተሓልዩ ዝጸንሐ ወታደራዊ መዘከራትን ጸብጸባትን ዝሓዙ እዮም። ናብ ወርሒ ዝተገበረ ጉዕዞ ኣፓሎን በረርቲ ነገራትን ዝረኣዩ ሰባት ዝሃብዎ ምስክርነት ኣጠቓሊሉ ኣሎ። እቶም ፋይላት ኣብ 1960ታት ሰብዓታት ኣብ ዝተኻየዱ ጉዕዞታት ኣፓሎ 11 ኣፓሎ 12 ኣፓሎ 17 ዝነበሩ ጠፈርተኛታት ዘካይድዎ ምስጢራዊ ዝርርባት ዝሓዙ እዮም። እቲ ውሩይ ጠፈርተኛ ጉዕዞ ኣፓሎ 11 ዝነበረ ባዝ ኦልድሪን ኣብ 1979 ኣብ ዝሃቦ ቃለ መሕትት ናብ ወርሒ ኣብ ዝጓዓዘሉ ዝነበረ ግዜ ሽዑስ ዘይተገልጹ ዝተፈላለዩ ተርእዮታት ከም ተዓዘበ ገሊጹ ኣሎ። እዞም ሰነዳት ብሰራዊት ኣሜሪካ ኣብ 2022 ኣብ ማእከላይ ምብራቕ ዝተቐርጹ ቪድዮታት እውን ዝሓዙ እዮም። ኣብ ኢራቅ፣ ሶርያ፣ እማራት ዓረብን ዝተቐርጹ ቪድዮታት ፔንታጎን ዘይተፈትሐ ዘይተለለየን ተርእዮ ኢሉ ዝጽውዖም ነገራት የርእዩ። ኣብ 2022 ኣብ ሓደ ዘይተገልጸ ቦታ ማእከላይ ምብራቕ ዝተቐርጸ ቪድዮ ሓደ ቅርጺ እንቋቑሖ ዘለዎ ነገራት ካብ ጸጋማይ ናብ የማናይ ብቕጽበት ክንቀሳቐስ የርኢ። ምስቲ ቪድዮ ኣብ ዝቐረበ ጸብጻብ ነቲ ነገር ምናልባት ሚሳይል ክኸውን ይኽእል እዩ ክብል እውን ገሊጽዎ ኣሎ። ኣባል ኮንግረስ ቲም ቨርቸርን መንግስቲ ብዛዕባ ዘይተለለዩ በረርቲ ነገራት ዝያዳ ግሉጽነት ክህልዎ ብተደጋጋሚ ክጽውዕ ዝጸንሐ ኮይኑ ፔንታጎን ነቲ ሰነዳት ምዝርግሑ ብምምጓስ ኣብ ኤክስ ኣብ ጻሕፎ መልእኽቲ ጽቡቕ ጅማሮ ኢሉ ገሊጽዎ ኣሎ። ካልእ ኣባል ኮንግረስ ኣና ፓውሊን ሉና እዞም ምስጢራዊ ክወፁ እትድግፍ ኮይና ዝተበግሶ እዚ ናብ ቁሉዕ ኣንፈት ዝወስድ ፈላማይ ዓብ ስጉምቲ ክትብል ንኢዳ። ይኹን እምበር ኣባል ኮንግረስ መሻርክቲ ዶናልድ ትራምፕን ዝነበረት ማጆሪ ቴይለር ግን ምዝርጋሕ እዞም ሰነዳት ንህዝባዊ ካብቲ ኣገዳሲ ዝኾነ ጉዳያት ንምዝንባዕ ዝተገበረ ፈተነ ምዃኑ ትገልጽ። ተኸሲቶም ዘለዉ ወሰኻት ዋጋታትን ውጊ ኢራን ዝኣመሰሉ ጉዳያት ንምዕብላ ዝተገበረ ብምባል በዞም ዘንጸባርቕ ነገራት ርኤ ዝብሉ መዋዓውዒ ሰልኪንሎ ክትብል ኣብ ኤክስ ጽሒፋ። ቻይና ኣብ ህሉው ቁልውላ ማእከላይ ምብራቕ ዘለዋ መርገጺ ብንጹር ገሊጻ። ቅድሚ ፕሬዚደንት ኣሜሪካ ዶናልድ ትራምፕ ናብ ቤጂንግ ዘካይዶ ወግዓዊ ዑደት መንግስቲ ቻይና ኣብ ማእከላይ ምብራቕ ዘለዎ ቅልውላው ዘለዎ መርገጺ ዘንጸባርቕ ሓያል መግለጺ ኣውፅኡ ኣሎ። ወሃቢ ቃል ሚኒስትር ጉዳያት ወጻኢ ቻይና ጎኦ ጂያኩን ቤጂንግ ምስ ኢራን ዘለዋ ዲፕሎማስያዊ ዝምድና ኣብ ምሕያል ሃናፅን ቁኑዕን ተራ ክትጻወት ምዃና ገሊጹ። እቲ ወሃቢ ቃል ወሲኹ ኩሎም ዝምልከቶም ወገናት ካብ ወታደራዊ ምግጣም ንላዕሊ ዲፕሎማስያዊ ድርድር ቀዳምነት ክህቡ ፀዊዑ ኣሎ። ቤጂንግ ነቲ ኣሜሪካ ኣብ ልዕሊ መጻረይ ነዳዲ ቻይናን ትካላት ንግድን ዘውረደቶ እገዳ ዘይፍትሓዊ ሓደ ወገን ጸጥ ምባል በትሪ ኮኒናቶ። ሰበስልጣን ቻይና ኣብ ውሽጢ ሃገር ዝርከባ ኩባንያታት ብወጻእተኛታት ሃገራት ዝተገብረ እገዳ ከየተግብራ ዝኽልክል እዩ። ሕግታት ምዕጋትን ብውግዓዊ ተግባራት ገይሮም ኣለዉ። እሱጉምቲ ቤጂንግ ካብ ዋሽንግተን ቀጥታዊ ቁጠባውን ጸቕጢ ክትገጥማ ድልውቲ ምዃና ዘርኢ ምልክት ኮይኑ ይረአ ኣሎ። ፕሬዚደንት ቱርክ ረሲፕ ጣይብ ኤርዶጋን እስራኤል እትኽተሎ ዘላ ናይ ምስፍሕፋሕ ፖሊሲ ሎሚ ንዘባና ቀንዲ ስግኣት ጸጥታ ኮይኑ ኣሎ ክብል ኣጠንቂቑ። ኣንካራ ንመጥቃዕቲ ኣሜሪካን እስራኤልን ኣብ ልዕሊ ኢራን ብትሪ ክትኩንን ከላ መንግስቲ ግን ሕጂ ፍጹም ኩናት ከይፍጠር ዲፕሎማስያዊ ምዕባለታት ቀዳምነት ምሃብ ተቐጽል ኣለዎ ኢሉ ገሊጹ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቅጡፍን እዋናውን ሓበሬታ ክትረኽቡ ላይክ፣ ሼር፣ ኮመንት፣ ሳብስክራይብ ክትገብሩ ብክብሪ ዕድም ስስና እዩ።